ሰራዊት ኢትዮጵያ ነንባዕሎም ከም ዝተቓተሉ ዝገልጽ መረዳእታ በፂሑና ኣሎ። ቀሊል ቁፅሪ ኣይኮነን። እቲ ዝተቐተለ ዳርጋ ናብ ሓሙሽተ ተቐቲሎም፣ ከባቢ 10 ዝኾኑ ከዓ ቆሲሎም እዮም። እዚዩ ጥራሕ እንተይኮነ፣ እዚ ምስ ተኸሰተ፣ ያው ከቢድ መጠንቀቕታ ተዋሂብዎም ነቶም ኣብኡ ዘለዉ ኣመራርሓ፣ ነቶም ኣብኡ ዝነበሩ ኣመራርሓ፣ ናይ ምሽግሻግ ጉዳይ፣ ብረቶም ናይ ምሕዳግ ጉዳይ ብጣዕሚ ዓብዪ ጎነፅ ተፈጢሩ ከም ዘሎ እዩ። እቲ ጉዳይ ከቢድ ዝገብሮ ብሄር ተኮር ኣፈላላይ ምዃኑ እዩ። ኣብ መንጎ ናይ ኦሮሞን ናይ ኣምሓራን ተወለድቲ ዝተፈጠረ እዩ። ሓደ ብሓደ ዝርዝር ኣቢልና ክንሪኦ ክንምኩር ኢና። እዚዩ ናይ ብልፅግና ሰራዊት ከም ዝበልክዎ ኣብ መንጎኦም፣ ኣብ መንጎ ተወለድቲ ኦሮሞን ተወለድቲ ኣምሓራን ዝተፈጠረ ጉዳይ ምናልባሽ እውን ናብ ካሊእ ከይኸይድ፣ ከም ብሄር ኣፈላላያት ከይፈጥር፣ እቲ ቃላት ከይወፅእ ኢሎም እዮም ኣቕሚጦሞ። ንሕና እውን ናብ ብሄር ከይዱ ናይ ብሄር ባእሲ ንክህሉ ስለ ዝደለና ኣይኮንና ነብዚኡ እነውፅኦ። እቲ ሓቂ ደደቢት ሚድያ ናይ ግድን ክተቕርቦ ስለ ዘለዋ እዩ። ህዝቢ ትግራይ ከፍርስ፣ ሰራዊት ትግራይ ከፍርስ ለይትን ቀትርን ዝፀዓረ ፀላኢ ኣብ መንጎ ጀነራላት ትግራይ ኣፈላላያ ተፈጢሩ፣ ሕገ መንግስትና ካብ ዝብሎ ወፃኢ፣ ሕገ ልቦናና ካብ ዝብሎ ወፃኢ፣ ናይ ኣብይ ኣሕመድ ተልእኾ ሰሚዖም፣ ካብቲ ዋና ውዳብኦም፣ ካብ መዋቕር ሰራዊት ትግራይ ወፂኦም ናይ ኣብይ ኣሕመድ ኣገልገልቲ ዝኾኑ ሰባት ኣብ ዝተፈጠሩሉ እዋን፣ ተጋሩ ሰራዊቶም እውን፣ ውድቦም እውን፣ መንግስቶም እውን በጣጢሰዮ እየ፣ ትካላቶም እውን ኣፍሪሰዮ እየ ኢሉ ዝኣመነሉ፣ ንባዕሉ ባምባ ኮይኑ፣ ናይ ባዕሉ ዘይኣለየ፣ ናህና ኬዝ ገይሩ፣ ኣጀንዳ ገይሩ፣ ኣብ ሶሻል ሚድያ ኮነ ኣብ ሜይንስትሪም ሚድያ እናተዘዋወረ፣ ኣብ መድረኻቶም እውን ነንባዕሎም እንዳኣሎም ዝባልዑ እንዳበሉ እናተዛረብሉ ነይሮም እዮም። የራሷ አሮባት የሌላ ታማስላለች ከም ዝበሃል፣ ናይ ባዕሉ ግን ሓሪርዎ ኣሎ ከምዚ ማለት እዩ። ኣብ ከባቢ ጭፍራ፣ ከምኡ እውን ካብ ጭፍራ ናብ ጎቦታት ሰዶማ ዘሎ ኣብ መንጎ እዚአን ዘላ ቦታ፣ ፍሉይ ቦታ፣ ዶሮለቃ ትበሃል መንደር እያ። ዶሮለቃ ትበሃል መንደር እያ። ስለዚ ኣብዚ መንደር እዚ፣ ባይ ዘ ወይ፣ ኣብ ሓፂር እዋን፣ ኣብ ቀረባ እዋን ዝመፁ እዮም። እቶም ኣብኡ ዝነበሩ ካብ ጭፍራ፣ ኣብ ጭፍራ ሚሌ ከባብታት ዝነበሩ ጠቕላላ ናብ ሰመራ ተፀጊዖም እዮም። ሓደሽቲ ዝመፁ ናብዚ ቦታ ኣትዮም፣ ናብ ጭፍራን ናብ ሰዶማ፣ ጎቦታት ሰዶማ ከባቢ ኣብቲ እግሪ ዘለዉ ሓደሽቲ ዝመፁ እዮም። ብክልተ ምኽንያት ናብኡ ኣምፂእዎም ማለት እዩ። እቲ ሓደ ኤርትራ ክትመፀኒ እያ በዚዩ፣ ምናልባሽ እውን ናይ ዓፋር ሰራዊት በዚ ክትእትወለይ ትኽእል እያ። ናይ ጅቡቲ መንገዲ እንተተቆሪፁ ንሰሙናት ንገለ መግደፍዎ፣ ንዝተወሰኑ ሰዓታት እንተተቋሪፁ ንባዕሉ ኣብ ኢትዮጵያ ክፈጥሮ ዝኽእል ምንጋዕ ከቢድ ስለ ዝኾነ ናብኡ ሓያል ቁፅሪ ዘለዎ ሰራዊት ኣምፅኡ እዩ። ስለዚ ኣብ መንጎ ተወለድቲ ኦሮሞን ተወለድቲ ኣምሓራን ባእሲ ዝፈጠረ ደኣ እንታይ እዩ እንተኢልኩም፣ ሓደ ተወላዲ ኦሮሞ እዩ ጀሚርዎ። ኣምሓሩ ኩልኹም ፋኖ ኢኹም ኢሉ እዩ ጀሚርዎ። ሕዚ ናይ ኣምሓራ ተወለድቲ ኣብ ናይ ኢትዮጵያ መከላከያ ዘለዉ ኩሎም ፋኖ እዮም፣ ኣይንኣምነኩምን፣ ፋኖ ኢኹም ኩልኹም ዝብል ቃል እዩ ጀሚሩ። ሕዚ ናይ በዓል ዋናን ናይ ተገዛእን፣ ናይ ገዛእን ናይ ተገዛእን ዓይነት መንፈስ ከም ዘሎ ኣብቲ ሰራዊት እውን ትርእዩ። ኣብ ፖለቲካ ከምኡ እዩ፣ ኣብቲ ሰራዊት እውን ከምኡ ከም ዘሎ ይረአ ብግልፂ ማለት እዩ። እዚ ተወናኒ፣ እቲ በዓል ዋና፣ እቲ ተኣማኒ፣ ያው እቲ ዝዛረብ ዘሎ ምዃኑ እዩ። ንህዝቢ ኦሮሞ ሓሲቦም፣ ንህዝቢ ኦሮሞ ሓልዮም ግን ኣይኮነን። ኦሮሞ ዝውክሉ እውን ኣይኮኑን። ግን ኣምሓሩ ኩልኹም ፋኖ ኢኹም፣ መን ክኣምነኩም፣ ንዓኹም ኣሚንካ ምስዳድ ዶ ገለመለ እንዳበለ ምዝራብ ምስ ጀመረ፣ እቲ ከዓ ብናይ ቀደም ሽሞም ፀዊዕዎ። ኦላ ኢኹም እውን ኣይበሎን። ናይ ኦሮሞ ናፅነት ኣርሚ ኢኹም ኣተሓሳስባኹም፣ ወይ ኦነግ ኢኹም እውን ኣይበሎን። ብናይ ቀደም ሽም፣ በቲ ክፅውዕሉ ዘይደልይዎ ሽም ፀዊዕዎ ማለት እዩ። ዘይ ኦሮሞ ኩልኹም ከምዚ ኢኹም ኢሉ ቀደም ኦሮሞ ከም ሰበብ ዘይረኣየሉ እዋን፣ ኦሮሞ ትሕቲ ሰብ ገይሮም ገዛእቲ ይጭቁንዎ ኣብ ዝነበርዎ እዋን ሰብ ከይብደል ዋላ ጋላ እንተኾነ ኢሎም ንኦሮሞ ብሽሙ ብኦሮሞነት ከይፅውዕዎ ዝፅየፍዎ ዝነበሩ በዛ ሽም እዚኣ ብጋላ ፀዊዕዎ ማለት እዩ። እዚ ምስ ተባሃሃሉ ሓደ ክልተ ምምልላስ ምስ ተጀመረ ጥይት ምትኳስ ተጀሚሩ። ድሓር ኣብዚኡ ኣርባዕተ ኦሮሞ ተቐቲሎም፣ ክልተ ከዓ ቆሲሎም፣ ሓደ ኣምሓራይ ተቐቲሉ፣ ሽዱሽተ ከዓ ቆሲሎም። ስለዚ እቶም ዝቆሰሉ ክንደይ ይኾኑ ኣለዉ? ሸሞንተ። እቶም ዝሞቱ ከዓ ሓሙሽተ ይኾኑ ኣለዉ ማለት እዩ። እዚ ጥራሕ ግን ኣይኮነን። እታ ሬጅመንት ሓንቲ ሬጅመንት እንዲ ኣብ ሬጅመንት ውሽጢ እንድዩ ከምኡ ኮይኖም ዘለዉ። እታ ሬጅመንት መሳርሒኣ ፍትሒ ተባሂላ እሙናት ሰባት ጥራሕ መራሕቲ ዝኣመኑሎም ክሕልዉ ናብ ዋርድያ ክወፁ ኣርባዕተ ከላሽን ንዋርድያ ገይሮም በቲኣን በቲኣን እንዳሓለውዎም ውዒሎም ማለት እዩ። ድሓር እንታይ ገይሮም ምሸት ብዘየገድስ እቶም እዚ መረዳእታ እዚ ዝለኣኹልና ክልእኹልና ክደግሙልና ተኸታቲሎም ኣብ ምንታይ ደረጃ ከም ዘሎ ከፍልጡና ክንሓትት ኢና። ግን ኣብዚ ደረጃ እዚ ኣሎ። ናይ ኢትዮጵያ ሰራዊት ሰለስተ ምኽንያት ኣለዎ ትግራይ ክገጥመሉ ዘይኽእል። ንትግራይ ክገጥም ዘይኽእለሉ ምኽንያት፣ ዋላ ነምሓራ እውን ክገጥም ዘይኽእለሉ ምኽንያት፣ ንፋኖ ናብ ኤርትራ ናብ ካሊእ እሞ ግደፍዎ፣ እዚ ክገብረሉ ዘይኽእለሉ ሰለስተ ምኽንያት ኣለዎ። ቁፅሪ ሓደ፣ እቲ ትርእይዎ ዘለኹም ብዝመፆ ዝማረኽ፣ ብዝመፆ ዝረግፍ ሓይሊ እዩ። ኣብ ዓዲ ኣምሓራ ምናልባሽ ቪድዮታት እውን ሰደሙልና ኣለዉ። ንሳተን ድሕሪ ሸው እዚዩ ፀኒሕና ክነቕርበን ኢና። ኣብ ኣምሓራ ተራእዩ ዘይፈልጥ ሰብ ይረግፍ ኣሎ። ባይዘወይ ከምዚ ክብል ከለኹ ስቕ ኢሉ ናይ ፕሮፓጋንዳ ስራሕ እውን ክመስል ይኽእል እዩ። ከምኡ ስለ ዘልመድዎ እቲ ናይ ኢትዮጵያ ብጭብጢ እየ ዝብለኩም ዘለኹ። ገለገሊኦም ኣይንልጥፎም ነብዚ እዩ ዘግነንቲ ስለ ዝኾኑ። ኣቀታትለኦም ኣናይደኖ ካብ ሰማያት ደንጎላ እንዳደርበዩ ድዮም ዝጭፍለቕዎም እውን እዩ ዝገርም። ስለዚ እቲ ሓደ ኣብ ትግራይ እውን ርኢናዮ ኢና። ተር ኣቢሉ ሰራዊት ትግራይ ኣሰሊፉ ከም ጠለበጊዕ ናብ ሰፈር ምሩኻት ክእትዎም ከሎ ዓለም እንዳገረሞ ነይሩ እዩ። ኣብ ኣምሓራ ኣብ ዕፁብ ዝጭፍጨፍ ዘሎ ስለ ዝኾነ እቲ ሚድያ እውን ብዙሕ ስለ ዘይሰርሓሉ እንተዘይኮይኑ ተኣምር እዩ ዝስራሕ ዘሎ። ስለዚ ዓቕሚ የብሉን እዩ ብሓፂሩ። ዓቕሚ የለን። ስቕ ኢሉ ብረት ተሸኪምካ ምኻድ ተጋዳላይነት ዝመስሎ ወታደርነት ዝመስሎ ክኣቱ ከሎ ግን ከመይ ከም ምዃኑ ብተግባር ንሪኦ ኣለና። እቲ ሓደ ሪዝን እዚ እዩ። ናብ ትግራይ መፂኡ ክገጥም ኢልና ክንሓስብ የብልና። እንታይ እዩ ክገብር ዝኽእል? እተን ናይ ድሮንን ካሊእን ክንመፀን ኢና ንሰን። መግለፂ እውን ኣውፂኦምሉ ስለ ዘለዉ፣ ነዙ ናይ ድሮን ጥቕዓት ናብኡ እውን ክንመፆ ኢና። ካሊእ ሓድሽ መግለፂ ማለት እየ። እቲ ካልኣይ ሪዝን ነንባዕሉ ዝናበበ ኣይኮነን። ሓድነት የብሉን። እንታይ እዩ ኢትዮጵያውነት ሕዚ? ኢትዮጵያውነት ኣምሓራነት ይሓቁፍ ዶ? ኢትዮጵያውነት ኦሮሞነት ይሓቁፍ ዶ? ኢትዮጵያውነት ካሊእ ብሔር ይሓቁፍ ዶ? ብሔር ብሔረሰባት መንነተን ኣኽቢረን ክነብራ ይገብር ዶ? ኢትዮጵያውነት እዚ ኩሉ ይገብር ዶ? ትሕቶ ንሱ ይኾን ዘሎ። እዚ ዘይምልስ ኢትዮጵያውነት ካብ ዝኾነ ይኹን ኩርናዕ ኢትዮጵያ ይምፃእ ሰራዊት ኢትዮጵያ ኮይኑ እንተኣትዩ ንዝኾነ ይኹን ሓይሊ ብብቕዓት ክምክት ዘይኽእል ምዃኑ ናይ ውሽጢ ዘይምንባቡ ሓደ ምኽንያት እዩ ማለት እዩ። ምንባብ የብሉን። ቁፅሪ ክልተ፣ ሕዚ እቲ ቤተሰብ እውን፣ ቁፅሪ ሰለስተ፣ እቲ ቤተሰብ እውን ተረዲእዎ እዩ። ህዝቢ ሓደ ክወግእ የብሉን፣ ኣይኽእልን ንብሎ ዘለና ስለ ዝዋጋእ ነንባዕሉ፣ ስለ ዝባላዕ ነንባዕሉ፣ ስለ ዘይተኣማመን ነንባዕሉ ጥራሕ ኣይኮነን። ስለ ዘይኽእል ዓቕሚ ስለ ዘይብሉ ጥራሕ እውን ኣይኮነን። እቲ ህዝቢ እውን መሪርዎስ ደቁ ምስሓብ ጀሚሩ ኣሎ። ሕዚ ምእሳር ጀሚሮም ኣለዉ። ለምቅነ ኣብ መንጎ ሲዳማን ኦሮሞን ኣጋጢሙ ዝነበረ ውግእ ንበሎ፣ እዚ ምኽንያት ብምግባር ናይ ኦሮሞ መንግስቲ ክነቕንዕ ኣይኮንናን ንሕና ደቅና ንግብር ኢሎም ካብ ሲዳማ፣ ካብ ናይ ደቡብ ጠቕላላ ብዙሓት ወለዲ ተኣሲሮም እዮም። ትማሊ እውን ዝነገሩና ኣለዉ። ኣሲሮሞም። ኣብ ዓዲ ኣምሓራ ኦረዲ ናብ ፋኖ ከይዱ ዝብል ብዙሕ እዩ። እቲ ዝገርም ህዝቦም እንዳተጨፍጨፈ እንዳሃለወ ዝኾና ቢዝነስ ስለ ዘለውኦም ነተን ቢዝነስ ክብሉ ንዕኡ ዝመርሕሉ ዘለዉ ናይ ኣብይ ኣሕመድ ተልእኾ ሒዞም ዝመርሕሉ ዘለዉ ጀነራላት እዮም ዝገርሙ። ኣሰፋ ቸኮል ብዓፋር ኣሎ። ኣሰፋ ቸኮል ኣገው እዩ። ናይ ኣገው ህዝቢ ከመይ ይጭፍጨፍ ከም ዘሎ ጸኒሐ ክነግረኩም እየ። ዘውዱ በላይ ኣገው እዩ። ናይ ኣገው ህዝቢ ከመይ ይጭፍጨፍ ከም ዘሎ ክነግረኩም እየ። ባዕሉ ኣበባው ኣገው እዩ። ኣገው ከመይ ይጭፍጨፍ ከም ዘሎ ክንሪኦ ኢና። ግን ደሓን ኣምሓራ ኢና ንበሉ። ኣገው ናጽነት ኣይሃውን ክልልነት ኣይሃውን ይብል ስለ ዘሎ ብሄር ስለ ዝኾነ ትማሊ እውን ናይ ኮሚኒኬሽን ሓላፊ ቃለ መሕተት ገይረሉ ረኣይዎ ኢኹም። ጽቡቕ ቃለ መሕተት ነይሩ። ከምኡ ስለ ዝበሎ ኣይኮነን። ታሪኽ ናይ ኣገው ንብሄርነት ዘየብቅዕ እንተኾይኑ ናይ መን ዳ እዩ ዘብቅዕ? እዚ ኢልካ ንምሕታት እውን ዘኽእል እዩ። ግን ደሓን ንሱ ንግደፎ ኢሎም ኣምሓሩ ኢና እንተ ኢሎም ህዝቢ ኣምሓራ ይጭፍጨፍ ኣሎ። ህዝቢ ኣምሓራ ይጭፍጨፍ ኣሎ። ስለዚ እቶም ጀነራላት እምበር እቲ ህዝቢ ብታሕቲ ይጭፍጨፍ ስለ ዘሎ ነቲ ስርዓት እውን ስለ ዘይኣመነሉ ንዓ ተመለስ ወደይ ተመለስ ጓለይ እናበለ ይፅውዕ ከም ዘሎ ብግልፂ ንርኢ ኣለና። ስለዚ ብዋናነት ኣብዚ እንታይ ኢና ንርኢ? እቲ ሰራዊት ነንባዕሉ ምብልዑ ሰኣን ናይ ሚድያ ስራሕትና ምስፋሕ እምበር ብኣምሓርኛ ፀዊዕካዮ ብኦሮምኛ ፀዊዕካዮ ካብ እናተባልዐ ዝነብር ነቲ ዘባልዕ ዘሎ ስርዓት ንዕኡ ኣደበት ሒዝካ እቲ ህዝቢ እንተስሓዊሩ ይንበር ተስተፈላለዩ ይንበር ግን ሰላም ዘለዎ ቀጠና ምግባር ዝከኣለሉ እዚ ኢልካ ነጊርካዮ ክገብረሉ ዝኽእለሉ ኩነታት ኣሎ ዝብል እምነት ኣለኒ። እዚ ኣሎ። ስለዚ ብዋናነት ነንባዕሎም ምብልዖም ፀኒሕና እውን ተኸታቲልና ምንታይ ደረጃ በፅሐ ዝብል ሒዝና ክንቀርብ ኢና። እዚዩ እቲ ሓደ እዩ ማለት እዩ። እቲ ካልኣይ ትግራይ ክፈላሊ ዘይመኮሮ ምኮራ የለን። ህዝቢ ትግራይ ክብትን ዘይመኮሮ ምኮራ የለን። ከምቲ ትፈልጥዎ ኣብ ትግራይ ህወሓት ብምብታን እዩ ጀሚሩ። ንህወሓት ብምክፍፋል እዩ ጀሚሩ። ዝተወሰኑ ዓያሹ ረኺቡ ወሲድዎም ኣዲስ ኣበባ ወሲዱ ኣብ ትሕቲ ጫምኡ ገይሩ ረጊፁ የንብሮም ኣሎ። ድሕሪኡ ናብ ትካላት እዩ መፂኡ። ደደቢት እውን ተፈቲና እያ። ካልኦት ወፃእን ውሽጥን ዘለዉ ትካላትና እውን ተፈቲኖም እዮም። ካብቲ ውድብ ናብተን ትካላት መፂኦም። ካብተን ትካላት ሓሊፎም ናብ ሰራዊት ከይዶም። ኣይተኻእለን። እስካዕ ሕዚ ኣብዚ ሰሙን ኣብ ሸራሮ ዝተገበረ ጨፍጫፍ፣ እቲ ናይ ድሮን ደብዳብ ኣብ ውሽጢ ዘስለፍዎም ሰባት ዝገበርዎ ኢለ እየ ዝሓስብ ኣነ። ናተይ እምነት እዩ እዚ። ከምኡ ዶ ገይሮም ኣይገበሩን ክመፀልኩም እየ። ከምኡ ዝገበርዎ እዩ። ምክንያቱ ናይ መጀመርያ ሰራዊትና ናበይ ይንቀሳቀስ ኣሎ ዝብል ዝለጠፍዎስ እቶም ናይ ኣብይ ኣሕመድ ተጋሩ እዮም። ተለኣኣኽቲ ማለት እየ። ናይ ኣብይ ኣሕመድ ትግራዋይ ተባሂሉ ናይ ኣብይ ኣሕመድ ትግራዋይ ከመይ ገይሩ ዝኸይድ ትብሉ? ተለኣኣኽቲ ናይ ኣብይ ኣሕመድ ዝኾኑ እዮም ለጢፎሞ። ከምዚ ዓይነት ሓበሬታ ካብ ውሽጢ ከም ምዃኑ ንኣብይ ኣሕመድ ዝበፅሖ መሪሕነትና እውን ይርዳእ እዩ። ተረዲኡ እውን ስጉምቲ ወሲዱ እዩ። ባዕሉ ኣብይ ኣሕመድ እውን ይፈልጦ እዩ። ክርድኦ ከም ዝኽእል እቲ መሪሕነት ሕዚ ንሕና እውን ምግማቶ እይኣብየናን። ምክንያቱ ቅድሚ ሕዚ ትራያንግል ሰሪሖም ሬድዮ ዝሓዙ ኣብ ሰለስቲኤን ናይ ትራያንግል ጫፍ ከፊሎም ኣብ ማእኸል ኣለዉ ሰራዊት ኣዘዝ ሰራዊት መበልዎም ዝብል መልእኽቲ ንምሕላፍ እዚ ይገብሩ ከም ዝነበሩ ሓቢርና ኢና። ሕዚ ብዋናነት ክንሪኦ ዘለና እንታይ እዩ? መንግስቲ ትግራይ ኣዋጅ ኣውፂኡ ኣሎ። እቲ ኣዋጅ ኣብ ማለት ናይ ባዕሉ ዓርሱ ዝኸኣለ መደብ ስለ ዘድልዮ እቲ ኣዋጅ ጥራሕ ዝምልከት መደብ ክንሰርሕ ኢና። ዝተወሰነ ኮንተንቱ ግን ምስታ ሕዚ ኣብ ሸራሮ ዝተፈፀመት ምስቱ እንዳለመንናዮ ዝመፃና ኣዋጃት ኣውፅኡ፣ በጃኹም ኣዋጃት ኣውፅኡ፣ ስለ ናይ ክሕደት፣ ስለ ስለላ፣ ስለ ፀለመ እዚኦም ዝምልከቱ ኣዋጅ ኣውፅኡ እንዳበልና ንልምን ነይርና። ደደቢት ሚድያ ህዝብና ምስክርና እዩ። ኣዋጅ ኣውፅኡ ይከኣል እዩ ንብል ነይርና። መልሲ መሊሱ ተናእሰ እዝኒ ዘለዎ መንግስቲ ግዲ ክህልወና እዩ ዘብል ተስፋ ዘስንቕ ረኺብና ኣለና ማለት እዩ። ኣነ ብጣዕሚ እየ ተሓጒሰ። ድራፍት እዩ። ክንሪኦ ኢና። ኣብኡ ናይ ሓሶት ፀለመ ኣይከኣልን። ሕዚ ካብ ሕዚ ንደሓር ኣዋጅ ስለተኣወጀ ሓሲኻ ምፅላም ኣይከኣልን። ፕሮፓጋንዳ ሰሪሕኻ ናይ ዩቱብ ዶ ናይ ፌስቡክ ዶ መዕበይ ኢልካ ሓሶት ምሕሳው ኣይከኣልን። ፀለመ ምፅላም ኣይከኣልን። ተኩሶምሎም፣ ነደታትን ነቦታትን ተኩሶምሎም፣ ደቅኹም ዘይሃብኩም ኢሎም ከምዚ ዝበሃል ጉዳጉድ ተራእዩ ኣይፈልጥን። ንመኸተና ዓብዪ ዝፈተኽዎ ካብኡ ፀረ መኸተ ዝኾነ፣ ዕንቅፋት መኸተ፣ ዕንቅፋት ናይ ህላወ ቃልስና ዝኾነ ዋግኡ ክረኽበሉ ዝኽእለሉ ኣዋጅ እዮም ኣውፂኦም። ክምለሰኩም እየ። ንበይና ሓንቲ ፕሮግራም ጌርና ክንሰርሓ ኢና። ብጣዕሚ እተሕጉስ ስለ ዝኾነት። ዋናነት ናይ ኣብይ ኣሕመድ ተልእኾ ዘለዎም፣ ናይ ፀላእቲ ተልእኾ ዘለዎም እዮም ኣብ ሸራሮ እውን ኣብ ካልኦት እውን ዘውቅዑና ነይሩ። ፍሉጥ እዩ። ሕዚ ጥራሕ ኣይኮነን። ኣብቱ ናይ 8 ወርሒ ፅዕፁዕ ኲናት እውን ኣብ ውሽጢ ኮይኖም ረድዮ ሒዞም ዝተረኸቡ ነይሮም። ሕጂ እውን ጥርጡራት ተታሒዞም እዮም። ተሓቢኡ ዝተርፍ ኣይኮነን። ጥርጡራት ተታሒዞም እዮም። እከለ እከለ ምባል ኣየድልን፣ ስለ ዘየድሊ በቲ ሕጊ መሰረት እውን ንእከለ ንምንታይ ሓዝኩሞ ፍትሕዎ ዝብል ኣይህሉን። ሕጊ ጥራሕ እያ ትፈትሓ። ሕዚ እዚኣ እያ እታ ንደልያ ዝነበርና። ሕዚ ናበይ ይብሉ? ገንዘብ ተዋሂብዎ ተልእኾ ኣብይ ኣሕመድ ተሸኪሙ መፂኡ ኦፒ ኮይኑ ኣብ ትግራይ ከትኩስ እየ ዝብል እንተኾይኑ ዋግኡ ክረክብ ምዃኑ፣ ዋግኡ ክረክብ ዝገብር ሕጊ ኣዋጅ ፀዲቑ ኣሎ። ኦረዲ ወፂኡ ኣሎ ማለት እየ። ድራፍት እዩ፣ ምፅዳቑ ባዕሎም ይንገሩና። እቲ ድራፍት ግን ወፂኡ ኣሎ፣ ክንሪኦ ኢና ንሕና እውን፣ ህዝቢ እውን ክሪኦ ክፈልጦ ስለ ዘለዎ። እንተኾነ ሎማዓንቲ ኣፅዲቖም ይብትንዎ እሞ፣ ኦፊሻሊ ካብኣቶም እውን ፀዊዕና ነዘራርብ። እንተዘይኮነ ግን ናይ ብሓቂ ዌል ዳን፣ ኣነ ናይ ብሓቂ እንተነኣሰ ሓደ መራሒ ሰለስተ ነገር ክህልዎ ኣለዎ እንዳበልኩ እየ ኣብዚ ዝገልፅ። ትሰምዑ እንተኾንኩም፣ ተስታውሱ እንተኾንኩም፣ ሓደ ፅቡቕ እዝኒ ዘዳምፅ፣ ህዝቡ ዘዳምፅ፣ ህዝቢ እንታይ ይብል ኣሎ፣ ህዝቢ እንታይ እዩ ዝደሊ ዝብል ዘዳምፅ እዝኒ ዘለዎ የድሊ። ካብ ህዝቢ ዘዳመፆ ክሪቲካሊ ሓሲቡ፣ ክሪቲካል ኣናሊሲስ ሰሪሑ፣ ደሓር ብደንቢ ገይሩ ንህዝቢ ኮሚኒኬት ክገብር ዝኽእል ኣንደበት ከዓ የድልዮ። እዚአን ሰለስቲአን የድልዮ። ሰምዕ እዝኒ፣ ክሪቲካሊ ዝሓስብ ርእሲ፣ ብደንቢ ኮሚኒኬት ዝገብር ኣንደበት የድልዮ እየን። ሕዚ ለሚንና እንዲና ብዙሕ እንዲ ፀኒሑ፣ ብርግፅ እውን እቲ ግዜያዊ ምምሕዳር ዝነበረ እንተዘይሰሚዑ ሕዚ ዝኒሄ መንግስቲ ምንም ክገብር ኣይኽእልን። እቲ ቤት ምኽሪ ስለ ዘይነበረ ኣዋጅ ክወፅእ ኣይኽእልን ነይሩ። ትኽክል እዩ። ብህፁፅ ናብኣ ምኻዶም ናይ ብሓቂ ዘሐጉስ እዩ። ኣነ ብጣዕሚ እየ ተሓጒሰ። በቃ እንታይ ዕላማ ዘለና እዩ ደኣ ካሊእ? መኸተና እንዳፅልመቱ ኣብ ዝኾነ ቦታ በፂሕና እንተበልና እንዳመለሱ፣ ናብ ዝኾነ ተሳጊርና እንተበልና እንዳመለሱ፣ መከራና ዘብልዑና ረጎድቲ ቆርበት ንእሽተን ዘይስምዖም ዘይስቆሮም፣ ነዚኦም ዋግኦም ከትሕዝ ዝኽእል ኣዋጅ ምፅዳቑ ብጣዕሚ እዩ ፅቡቕ። እቶም ናይ ሸራሮ ብዙሕ ሰብ እውን ኢሉ እዩ፣ ኣቱም ሰብ ኣብ ውሽጦም ኮይኖም እዮም ከምዚኣ ገይሮሞም ኢሉ እዩ ሰብ። ብዙሕ ሰብ ናባና እውን ደዊሉ ማለት እዩ። ንሕና እውን ተቐቢልና እቲ ክበሃል ዝግብኦ ኢልና ኢና። ናይ ባዕልና ገምጋማት እውን ስለ ዝነበሩና። ብርግፅ ናይ ሸራሮ ኩለን ናብቱ ዝተመደበለን ምስ ከዳ እተን መኻይን ኣብ መወዳእታ ዝነበራ ሓሙሽተ መኻይን እየን እቲ ናይ ድሮን ጥቕዓት ዝበፅሐን። እተን ሰለስተ ሽንቃፍ ወዲ ሽንቃፍ እዩ፣ ብዙሕ ኣይተጎድኣን። እተን ክልተ እየን ተወቒዐን። ኣብኣ ዝነበሩ እዮም እታ ጥቕዓት በፂሓቶም። ሕዚ ናይ መወዳእታ ክወፁ ከለዉ ምብፃሓ እታ ጥቕዓት መን እዩ እዚኣ ክገብር ዝኽእል? ወይስ እታ መንገዲ ስልኪ ስለ ዝተታሕዘት እታ መንገዲ ዛሕቲላ ድያ? ወይ ኣብኡ ዝነበሩ ድዮም? ከመይ ዝብል ነቲ ዝምልከቶ ንግደፈሉ እሞ፣ ግን እቲ ታሪኽ ሰሪሖም እዮም ኢለ ሰለስተ ጀነራላት ለጢፈ ነይረ። እሶም ኣይኮኑን፣ እሶም ጥራሕ ኣይኮኑን ዝሰርሕዎ፣ ኩሉ እዩ ዝሰርሖ ብሓንሳብ። ግን ታሪኽ ሰሪሖም እዮም፣ ምስጋና የድልዮም ገለ ዝብል ለጢፈስ፣ ዕብዳን ኩሉ ሰብ ኩሉ ነገር ክፈልጥ እዩ ዝደሊ። ኩሉ ኣይፍለጥን። እቲ መሪሕነት ጥራሕ ዝፈልጦ ኣሎ፣ ህዝቢ ክፈልጦ ዝግብኦ ኣሎ። ብዝተወሰነ መልክዑ ንኩሉ ሙሉእ እንተይኮነ ብሪፍሊ ግን ክተፍልጦ ዘለካ እውን ኣሎ። ከምኡ ከም ምኳኑ ፍለጡ። ስለዚ እቶም ኣብኣ ከምኡ ዝበለ ነገር ፈፂሞም ክኾኑ ይኽእሉ እዮም ተባሃሉ ኣይተለቀቁን፣ ስቕ ኣይበሉን እቶም መራሕቲ። እዚ እቲ ዋና ኣብ ታሕቲ እታ ሊንክ ረሲዐያ ስለ ዝነበርኩ ኣቕሚጠልኩም ኣለኹ። ክትኣትዉ ሓሳብኩም ክትህቡ ትኽእሉ ኢኹም፣ ሓሳብ ክትህቡ ትደልዩ። ስለዚ እዚ ዓብዪ ነገር እዩ፣ ዓብዪ ነገር እዩ። ብፍላይ እቲ ውሳነ ናይ ሰራዊት ትግራይ፣ ናይ ቤት ምክሪ ትግራይ ፅቡቕ እዩ። ኣብኡ እንታይ ኣንቢበ፣ ምናልባሽ እስካዕ ብዝርዝር ንመፆ፣ ብሓልዮት ቤት ምክሪ ትግራይ ዝፀደቀ፣ ዝወፀ ወይ ዝፀደቀ ይብል፣ ዘይተጋገየ። ከምኡ ድዩ ዝበሃል ኮይኑ ዝብል ናይ ቃላት ሕቶ ኣለኒ። ብሓልዮት እከለ ተባሂሉ ከምኡ ድዩ ዝወፅእ ኮይኑ? ግዴቱ እዩ። ናይ ምንታይ ሓልየት እዩ? ከውፅእ ስለ ዝነበሮ ነቲ ኩነታት ብዝምጥን፣ ነቲ ዘሎ ኩነታት ዝምልከት ኣዋጅና ኣውፂእና ምባል ይከኣል እዩ እምበር፣ ሓልዮት ናይ እከለስ ትበሃል ድያ ኮይና? ከይተንውር እታ ጉዳይ ምስ ወፀት ምስ ተዘርግሐት ምርኣይ ወሳኒ እዩ ዝብል እምነት ኣለኒ። ግን ክመፃ እየ፣ ሓደ ብሓደ ክንሪኣ ኢና ንሳ። ንብልፅግና ሓሶት ዘቕብሉ፣ ዘይምልከቶም መረዳእታ ዝሕልፉ፣ ካብ ሰንሰለት መሪሕነት ዝወፁ፣ ካብ ሰንሰለት መሪሕነት ዝወፁ፣ ካብ ሕጊ ወፃኢ፣ ካብቲ ሕገ ደንቢ ወፃኢ፣ ካብ ሰንሰለት መሪሕነት ዝወፁ፣ ካብ ሕገ ደንቢ ወፃእ፣ ካብ ሕገ ደንቢ ወፃእ ንዝሰርሑ፣ ብደገ ኮይኖም ፀረ መኸተና ንዝቃለሱ፣ ነዚኦም ኩሎም ዝኸውን እዩ። ኣነ እስካዕታ ባዕላታ ኣዋጅ መፂና እስካዕ እንትንትና ንበይና ብጣዕሚ ሸኪለ ኣለኹ ንባዕለይ። ምክንያቱ ወሳኒ ዝበሃል ስራሕ ሰሪሖም ክበሃል እንተኮይኖም፣ ህወሓት፣ ቤት ምክሪ ትግራይ፣ መንግስቲ ትግራይ ከም መንግስቲ ካብ ዝመፅእ እስካዕ ሕዚ ወሳኒ ስራሕ ሰሪሑ እንተተባሂሉ እዚኣ እያ። ግን እንታይ ኣሎ ይመስለኩም? ኣብ ወረቐት ምውፃእን ኣብ ተግባር ምትግባርን ነንበይኖም እዮም። እዚኣ ኩሉ ግዜ የርእየኩም እየ። እዚኣ ናይ ህወሓት ሕገ ደንቢ ፕሮግራም እያ። ስለዚ ኣብ ወረቐት ኣውፂኦም ኣለዉ። ኣነ ብጣዕሚ ተሓጒሰ ኣለኹ። ምናልባሽ እውን ከም ሚድያ ስቱድዮና እዚኣ ክህቦም ንኽእል። እዚኣ ንሃቦም። ክብሪ ይግብኦም። ስለዚ እቲ ክብሪ ሂብና ኣለና። ጎደልኡ ከዓ ንኺድ። ክጎድል ማለት ሕዚ ዘለዎ ጎደሎ እንተይኮነ፣ እሱ ኣብኡ ምስ ኣተና ክንሪኦ ኢና። እንታይ እዩ ክጎድሎ ዝኽእል? ልክዕ ከምታ ኩሉ ግዜ ዘርእየኩም ናይ ህወሓት ሕገ ደንቢ፣ ልክዕ ከምቲ ኩሉ ግዜ ዘርእየኩም ናይ ኢትዮጵያ ይኹን ናይ ትግራይ ሕገ መንግስቲ፣ ኣብ ወረቐት ዘሎ ኣብ ተግባር ግን ዘየለ እንተኮይኑ ትርጉም የብሉን። ስለዚ ናብ ተግባር መተግበሪ ደንብታት ክወፅዎ ኣለዎም። ኣዋጅ መተግበሪ ደንብታት ክወፅዎ ኣለዎም። መጥቅዒ ክኸውን ክገብርዎ እውን ክኽእሉ እዮም ገለ ሰባት። ከምኡ ክኸውን ኣይንፈቅድን። ኣብ ታሕቲ ዘሎ ንእከለ መጥቅዒ ኢሉ ስቕ ኢሉ ንዝደለዮ መጥቅዒ ክኸውን እውን ኣይንደልዮን። ወረቐት ኮይኑ ክተርፍ እውን ኣይንደልዮን። እዚአን ክልቲአን ሓዙ። ወፀትለይ ሕዚ ኢሉ ንእከለ እንተዘይቀፍዲደዮ በዚኣ ምኽንያት ገይረ ኢሉ ከይዱ ዝቐፍድድ ሰብ እውን ከይህሉ ደደቢት ኣላ። ደደቢት ኣላ። ክነቃልዐኩም ኢና ከምኣ እንተገይርኩም ማለት እዩ። እዚኣ እውን ፅሒፍኩም ስኢልኩም ኣብ ድሮር እንተደርቢኹማ እውን ክትቃልዑ ኢኹም። ኣብዚ እውን ደደቢት ኣላ። ስለዚ ጥንቃቐ ከድሊ እዩ ማለት እዩ። ኣውፂኹማ ኣለኹም፣ እታ ዝወፀት ክንጥቀመላ ክንክእል ኣለና። መጥቅዒት ከይትኸውን እውን ብደንቢ ክንሰርሓላ ክንክእል ኣለና እዩ። እዚአን እየን እተን ዋና። ኣብ ናይ ህወሓት ፕሮግራም ታሪኻውያን ፀላእቲ ህዝቢ ትግራይ ይብል። ፖለቲካ ፕሮግራም ህዝቢ ትግራይ ዘፅንትሉ፣ ህዝቢ ትግራይ ዘጥፍእሉ ንእሽተይ መስኮት እንተረኺቦም ካብ ምፅናት ካብ ምጭፍጫፍ ንድሕሪት ስለ ዘይብሉ ንቑሕ ፖለቲካዊ ማሕበረሰብ ክንፈጥር ኢና ይብል ፖለቲካል ፕሮግራም። ኣሜዚንግ ዝኾነ ፖለቲካል ፕሮግራም። ዳትስ ዋይ ናይ ህወሓት ፕሮግራም ኣነ ዝፈትዎ። እቲ ፕሮግራም ስቕ ኢልኩም ተንቢብኩሞ ዝገርም እዩ። ኣበይ ዳ እዮም ወዲቖም? ኣብ ትግበራ። ሕገ መንግስቲ ኢትዮጵያ እውን መሰል ዓርሰ ውሳነ ንህዝብታት፣ ንብሄር ብሄረሰባት መሰል ዓርሰ ውሳነአን ብምሉእነት ይህብወን እስካዕ ምግንፃል። እቲ ዝዓበየ በዓል ስልጣን ፀጥታ ናይ ሓንቲ ዓዲ ንምሕላው እቲ ናይ ብሄራዊ ክልላዊ መንግስቲ እዩ። ፀጥታ ናይ ትግራይ ንምሕላው ዝምልከቶ ብሄራዊ ክልላዊ መንግስቲ ትግራይ እዩ ነይሩ። That's why ኣብቲ ሕገ መንግስቲ እንተዘይተፀዊዑ ፌደራል መንግስቲ፣ ኣዋፂና ዝመስረትናካ ፌደራል መንግስቲ፣ ኣዋፂና ተልእኾ ዝሃብነካ ፌደራል መንግስቲ ፀጊሙኒ ስለ ዘሎስ ሓግዘኒ እንተዘይልዎ እቲ ክልል ኣይኣቱን። ተተግቢሩ ዶ? ኣይተተግበረን። ኣብ ወረቐት ግን ኣሎ። ስለዚ ኣብ ወረቐት ብዙሓት ኣለውና። ኣብ ተግባር ተውርድዎ ዲኹም ኢና። ንኣብነት ንብልፅግና ሓሶት ዘቕብሉ ሰባት እዚኣቶም ዋግኦም ዘይተዋህቡ መን ይወሃቡ? ኣብ ዘይምልከቶም መረዳእታ ዝሕልፉ። ይነቅፍ ነይረ ብቀዳማይ፣ ወፂኦምስ እከለ ዝበሃል ናይ ዝኾነ ቢሮ ናይ ድሕነት ሓላፊ ሰለስተ ግዜ ናብዚ እንተኣተወ፣ ኣርባዕተ ግዜ ናብዚ እንተኣተወ፣ እንታይ እዩ እኳ? ካውንተር ኢንተለጀንስ ዲኻ? ፀጥታን ድሕነትን ዲኻ? ምምሕዳር ናይቲ ዓዲ ዲኻ? እንታይ ተወካ እንተተባሃለ መልሲ የብሉ። ህወሓት ወኪሎም ዝኸዱ እውን ኣለዉ። ዝወከሎም ዘይብሎም። ስርዓት ምትሓዝ ፅቡቕ ስለ ዝኾነ ኣብ ዘይምልከቶም ጠብለቕለቕ ዝብሉ ክትሕዝዎም ዲኹም ናይ ብሓቂ? ሕቶይ ንሱ እዩ። ስለላ እውን ንብልፅግና ሓሶት ዘቕብሉ ሰለልቲ እውን እዮም። እስካዕቱ ዝተፈፀመ ዓይነት ጉድ ዘፍፅሙ ጨፍጫፍ፣ ደብዳብ ናይ ድሮን ኣብ ውሽጢ ትግራይ ኮይኖም ተጋሩ ዘድብድቡ እስካዓብኦም ዘሎ ክትግብርዎ ዶ ትኾኑ እዩ ናተይ። እቲ ኣዋጅ ክነንብባ እንዲና? እቲ ህዝቢ ክሕዛ እንድዩ? እቲ ዘንብብ ከንብባ እዩ፣ ክንልጥፋ ኢና። ኩሉ ከንብቦ ስለ ዘለዎ ክልጠፍ ክኽእል ኣለዎ። እቲ ከንብብ ዘይኽእል እውን ክሰምዓ እዩ ብደደቢት። ክነንብባ ስለ ዝኾንና ተፀሚምና ክንሰርሓ ኢና ብምሉእነት። ምእንታን ኩሉ ግዜ እንዳኸድኩም ክትርእይዋ፣ ኩሉ ግዜ ኣብ ኢድኩም ክትሕዝዋ። ድሕሪኡ እንተዘይተግቢሮማ ኣይተግበርኩማን ኢልና ክንሓተት ኢና። ሕዚ ግን እዚኣ ምውፅኦም፣ ከም ዝበለ ኣዋጅ ምውፅኦም፣ well done። ዝኾነ ነገር ክሰርሑ እንተኮይኖም ሕጋዊ እዩ። ስለዚ ኣነ ክብሪ ኣለኒ እዚ ንዝገበርኩም ክብል ደልየ።